እቲ ፊልም ክጅምር ኣህሚን ህያክ ዝተባህለ ሰብ ኣብ ባስ ውሽጢ ኮይኑ የርኤና። ኣህሚን ካብቶም ኣብቲ ከተማ ዝነበሩ ሰብ ሃፍቲ ሓደ ብምባሩ መብዛሕትኡ ግዜ ባስ ኣይጥቀምን። ሃንደበት እታ ባስ ጎማኣ ይትኮስ። በዚ ምኽንያት ድማ እቲ ኣውቲስታ ነቲ ኣውቶቡስ ክቆፃፀር ኣይከኣለን። ድሕሪ ዝተወሰነ ድማ ንሓንቲ ድምፂ ሓደ ቆልዓ ክረግፃ ይቃረብ። እንተኾነ ግን ብዘይተፈለጠ ነገር እቲ ኣውቶቡስ ጠጠው ክትብል ከኣለት። ኩሉ ሰብ ኣብ ውሽጢ ስምባደ ብምንባሩ ብኸመይ እታ ባስ ጠጠው ክትብል ከም ዝኸኣለት ክሓስቡ ይከኣሉን። ኣህሚን ግን ንሓንቲ ሮዛ ክዳን ዝተኸደነት ጓል ብጥርጣረ ይጥምታ። ኣህሚን ናይታ ጓል ገጽ ክርኢ ብዙሕ እኳ እንተፀዓረ ግን ኣይኮነሉን። ብኻልእ ኣህሚን ደቂሱ ከሎ ቴሌፎኑ ተደዊሉሉ ይበራበር። ዝተደወለሉ ዘይፈልጦ ቴሌፎን ኮይኑ ምፍርራሕ ዝተሓወሶ ዘረባ ይዛረብዎ። እንተኾነ ግን ኣህሚን ባዕጊቡ ብምንባሩ ቴሌፎኑ ብምዕፃው ሸለል ይብሎ። ኣብ ካልእ ትዕዝብትና ሮዛ ክዳን ተኸዲና ነታ ባስ ዘድሓነታ ጓል ንላለ። ሽማ ዶ ቦንጉሶን ትበሃል። ቦንጉሶን ስራሕ ትደሊ ስለ ዝነበረት በብትካሉ ወረቐት ትእቱ ነበረት። ብተወሳኺ ቦንጉሶን ብዘርኢ ንዝተሓላለፍ ሓይሊ ረኺባላ። ካብ ቁልዕነታ ትሒዛ ብደቂ ሰባት ዘይከኣሉ ነገራት ንሳ ግን ብሓይላ ብዙሕ ነገር እንዳገበረት ይዓብያ። ቤተሰባ ሓይሊ ከም ዘለዋ ዝፈለጡ ክትውለድ ከላ ነበረ። ኣብቲ ግዜ እቲ ኣብ ልዕሊ ደኳተር ሓደጋ ፍፂማ ነበረት። ኣዲኣ ናይ ዞርኦም ሓንቲ ተቐፅል ሰብ ንሳ ምዃና ምስ ፈለጠት ካብ ኩሉ ሰብ ሓቢኣያ ዕብያታ። ሓደ መዓልቲ ቦንጉሱ ኣብ መንገዲ ሓደ ሰብ ንሓደ ኣውቲስታ ካብ ኣውቶቡስ ኣውሪዱ እንዳቐጥቆጦ ከሎ ተዓዘበት። ናብ ፖሊስ ደዊላ ነቲ ነገር ሪፖርት ክትገብር ኣብ ዝፈተነትሉ እዋን እቲ ሰብ እንታይ ትገብር ከም ዘላ ስለ ዝፈለጠ ናብ ኣይመፅእ። ቴሌፎና ተቐቢል ድማ ካብቲ ቦታ ንክትከይድ ይነግራ። እንተኾነ ግን ቦንጉሱ ብዓቕሊ ቴሌፎና ንክህባ ለመነቶ። እቲ ሰብ ግን ብፅፍዒት ይሃርማሞ ዳግማይ ካብቲ ቦታ ክትጠፍእ ይነግራ። ምስቲ ሰብ ዝሰርሑ ክልተ ረጎድቲ ሰባት ድማ ንዓ ክሃርሙ ይመፁ። ኣብቲ ግዜ እቲ ቦንጉሱ ትዕግስታ ተወዲኡ ክትተሃራረም ጀመረት። ንክልቲኦም ድማ ብሓይሊ ሃሪማ ናብ ሓደ ናይ ኮንስትራክሽን ሑፃ ዝመልአ መኪና እተወቶም። ድሕሪ እዚ ምስቶም ሰባት ዝሰርሕ ቶም ዝተባሃለ ሰብ እውን ይመፅእ። ቦንጉሱ ድማ ዓርኪ ናይቶም ዝሃረሞቶም ሰባት ምዃኑ ምስ ፈለጠት ቴሌፎና ስለ ዝሰበሩላ ንሱ ካሕሳ ክህባ ተሓቶ። ቶም ግን ሓይላ ስለ ዘይተረድአ ንሱ እውን ብፅፍዒት ክሃርማ ወሲብል። ቦንጉሱ ድማ ብዘይ ሓዘኔታ ኢዱ ሰበረቶ። ነቲ ዝሰበረቶ ኢዱ መሊሳ ብምዕራይ ቀጥቀጠቶ። ቦንጉሱን ነዚ ኩሉ ነገር ትገብረሉ ዝነበረት እቲ በዓል ሃፍቲ ኣህሚን ጠጠው ኢሉ ኩሉ ነገር ይዕዘብ ነበረ። ኣህሚን ንመጀመርያ ግዜ ምስ ረኣያ ስምዒት ናይ ፍቕርን ፍርሕን ተሰሚዕዎ ነበረ። እንተኾነ ግን ሓይላ ኣፍሪሕዎ ብስቕታ ካብቲ ቦታ ሃደመ። ድሕሪ እዚ እቶም ብቦንጉሱ ዝተቐጥቆጡ ሰባት ተኣኪቦም ክስ መስረቱላ። እቲ ጉዳይ ሒዝዎ ዝነበረ ፖሊስ ድማ ናይ ኣጋጣሚ ኮይኑ ንቦንጉሱን ወዲ ገዛውታ ጉግ ድዩ። ጉግ ንቦንጉሱን እንዳተቋየቆ ከሎ ነዞም ሰባት ብዘይገበርዎ ሃሪማቶም እንተኮይና ክትእሰር ምዃና ይነግራ። ቦንጉሱ ድማ እቶም ሰባት ጥፍኣተኛታት ምዃኖም ክትእምን ፈተነት። እንተኾነ ግን ነዚ ክምስክረላ ዝኽእል ሰብ ስለ ዘይነበረ ናብ ቤት ማእሰርቲ ክትኣቱ እያ። ኣብቲ ግዜ እቲ ግን ብናይ ቦንጉሱ ፍቕሪ ዝተጠቕዓ ኣህሚን ኣብቲ ቦታ መፀ። ኣህሚን ድማ እቲ ዝኾነ ኩሉ ኣብ ርሑቕ ኮይኑ ይከታተል ነይረ። እዚ ኩሉ ሽግር ናይቶም ሰባት ከይጋዩ ሕጂ ድማ ኣብ ልዕሊ ቦንጉሱን ሙሉእ ምስክርነተይ ይህብ ኣለኹ ብምባል ንቦንጉሱን ነፃ የውፅኣ። ድሕሪ እዚ ቦንጉሱን ናብ ናይ ኣቦኣ ድኳን ከደት። ኣቦኣ ንጓሉ ብዝረኣየሉ ግዜ ሕጉስ ነበረ። እንተኾነ ግን ኣዲኣ ጓላ ዝደለየቶን ነገር ስለዘይማልኣትላ ኣብ ዝረኸበታ ሰዓት ትፀርፋ ነበረት። መሓዙት ጌ ተመርዕዮም ንስኸ ግን ከምዚ ኢልክለኺ በቃ ሓደ ሃፍታም ተመርዓው ሞ ሂወትና ቀይርዮ እንዳበለት ትቆየቋ። ኣህሚን ድማ ናብ ቤት ፅሕፈቱ ክኣቱ ከሎ ኩሎም ሰባት ብኣኽብሮት ሰላም ይብልዎ ነበሩ። ኣህሚን ናብ ናይ ስራሕ ቦትኡ ካብ ዘይመፅእ 2 መዓልቲ ስለ ዝገበረ ብዙሓት ስራሓት ተደራሪብዎ ነበረ። እንተኾነ ግን ኣህሚን ሓሳቡ ኩሉ ምስ ቦንጉሱ ስለ ዝነበረ ክሰርሕ ኣይከኣለን። ንፀሓፊኡ ቦንጉ ድማ ናብ እንዳ ፖሊስ ክኸይድን ትማሊ ተኸሲሳ ዝነበረት ጓል ሙሉእ ኣድራሻ ከምፀሉ ይነግሮ። ቦንጉ ድማ ከምቲ ዝተባሃለው ናብ እንዳ ፖሊስ ብምኻድ ምስኣ ዝራኸበሉ ዕድል ፈጠረ። ኣብ ሓደ ሬስቶራንት ኮፍ ኢሎም እንዳተዘራረቡ ድማ ሓላፊኡ ሓላዊቱ ክትከውን ከም ዝደሊ ይነግራ። ቦንጉሱ ግን ፍሉይ ሓይሊ ከም ዘለዋ ፈሊጡ ጋርዱ ክትኮኑ ስለ ዝሓረያ ነቲ ሓሳብ ኣይደገፈቶን።
ካብቲ ቦታ ቅድሚ ምኻዳ ግን ቦንግ ብሚልዮናት ከም ትኸፈል ይነግራ። ቦንጉሱ ነቲ ደሞዝ ምስ ሰምዐት ሓሳባ ቀይራ ነቲ ስራሕ ክትሰርሖ ወሰነት። ንጽባሒቱ ቦንጉሱ ነቲ ስራሕ ንምስራሕ ተዳልያ ናብ ናይ ኣህሚን ቤት ጽሕፈት መጸት። እንተኾነ ግን ቦንጉሱ ዘይተጸበየቶ ነገር ይገጥማ። ኣህሚን ቅድሚ ስራሕ ምጅማራ ፈተና ተፈቲና ክትሓልፍ ከም ዘለዋ ይነግራ። እቲ ፈተና ትፍተኖ ምስ ጸሓፊ ቦንግ ክኸውን ከሎ ዝተወሰነ ናይ ስፖርት ምዃኑ ይነግራ። ወሲኹ ነቲ ፈተና እንተሓሊፋቶ ሕጂ ስራሕ ክትጅምር ከም ትኽእልን ነቲ ክፍሊት ከም ትረኽቦ ይነግራ። ቦንጉሱ ባእሲ ከም ዘሎ ምስ ፈለጠት ነቲ ጸሓፊ ቦንግ ሃልሜት ክገብር ትነግሮ። እዚ ክትብል ከላ ብንዕቀት ትዛረብ ከም ዘላ ጌሮም ወሰድዎ። እንተኾነ ግን ሃልሜት ደልዮም ሰምጽኡ ናብቲ ፈተና ኣተዉ። እቲ ጸወታ ድማ ብሓደ እግርኻ ጠጠው ብምባል ሰብ ደፊእካ ክትወድቕ ወይ ድማ ብኽልተ እግርኻ ጠጠው ንምግባር ነበረ። ቦንጉሱን እቲ ጸወታ ካብ ዝጅመራ ትሒዛ ካብቲ ዝነበረቶ ቦታ ኣይተንቀሳቐሰትን። እቲ ጸሓፊ ቦንግ ድማ እንዳነጠረ ናብ ቦንጉሱ ይኸዳ። ቦንጉሱ ድማ ብብርካ ጥራሕ ምስ ተፈኣቶ ከይዱ ምስ መንደቕ ይጋጮ። ቦንጉሱን ሃልሜት ግበሩሉ ዝበለቶ ነዚ ነበረ። ቦንግ ኣብ ርእሱ ጉድኣት ወላ እንተዘይበጽሖ ግን ኣብ እግሩን መቐመጭኡን ጉድኣት በፂሕዎ ስለ ዝነበረ ናብ ሆስፒታል ተወሰደ። ኣህሚንን ቦንጉሱን ድማ ኣብቲ ቤት ጽሕፈት ነበሩ። ኣህሚን ድማ እቲ ፈተና ብዝግባእ ስለ ዝሓለፈት ንስራሕ ድልውቲ ምዃና ይነግራ። ቦንጉሱ ድማ ንዑ ሓላዊት ኮይና ንነዊሕ ግዜ ካብ ምስራሕ ንላዕሊ ኣብ ስራሓ ንፍዕቲ እንተኮይና ካልእ ዕቤት ናይ ስራሕ ከዳልወላ ትሓቶ። ኣህሚን ድማ ኣብ ሓለዋ ስራሓ ንፍዕቲ እንተኮይና ናይ ስራሕ ዕቤት ከም ዝገብረላ ቃል ኣተወላ። ክልቲኦም ድማ በዝተሰማሚዖም ይፈላለዩ። ቦንጉስን ንምሸቱ በይና ንገዝኣ ትኸይድ ነበረት። ሰዓት ዋላ እንተኸዳ ስራሕ ብምርካባ ተሓዊሳ ስለ ዝነበረት ግን ወልሓደ ይስተውዓለትን። ብዘፍርሕ መንገዲ ኣብ ትኸደሉ ዝነበረት እዋን ድማ ብድሕሪኣ ዝሓልፍ ሰብ ዘሎ ኮይኑ ይስምዓ። እንተኾነ ግን ተጠውያ ትርእየሉ ዝነበረት እዋን ወልሓደ ስለ ዘየለ ጉዕዛኣ ቀጸለት። በቲ መንገዲ ኣብ ዝተወሰነ ደቓይቕ ፍልሊ ሓንቲ ጓል ንበይና ትኸይድ ነበረት። እዛ ጓል ጸሊም ቆቢዕ ዝገበረ ሰብ ብሕቡእ ይከታተላ ከም ዘሎ ዝተውዓለት። እቲ ሰብ ናብ እንዳቐረበ ዝመጸሉ እዋን ንምህዳም ኣብ ዝፈተነትሉ ግዜ ስለ ዘይከኣለት እቲ ሰብ ኣብ ኢዱ ይእትዋ። ኣብ ዝተወሰነ ደቓይቕ ፍልሊ ድማ ፖላይስ ዘስካሕካሕ ቅትለት ከም ዝተፈጸመ ሪፖርት በፂሕዎም ናብቲ ቦታ መጹ። ከምኡ ዓይነት ቅትለት ኣብቲ ቦታ ተፈጺሙ ስለ ዘይፈልጥ እቶም ናይቲ ገዛውቲ ነበርቲ ሰባት ሰንቢዶም ነበሩ። ኣህሚን ነዚ ምስ ሰምዐ ብዛዕባ ተደደው ኢሉ ዘፈራርሖ ሰብ ንቦንጉሱን ይነግራ። ቦንጉሱ ድማ ንምንታይ ንፖሊስ ከም ዘይሓበረ ተሓቶ። ኣህሚን ከዓ ኣብ ልዕሊ ፖላይስ ብዙሕ እምነት ከም ዘይብሉ ይነግራ። ኣብ ኩሎም ሚድያታት ብዛዕባ ቅትለት ይቃላሕ ብምንባሩ ኣእምሮኦም ነፃ ንምግባር ወሰኑ። ኣህሚን ምስ ቦንጉሱን ናብ ቡቲክ ከደ። ብዙሓት ክባራት ክዳውንትን መፀባበቕን ድማ ገዝአ። ኩሎም ዝገዝኦም ነገራት ድማ ንቦንጉሱን ኣሰከማ። ብድሕሪ እዚ ንቦንጉሱን ኣነ እዚ ኩሉ ነገር ገዝእ ከለኹ ንዓኺ ወልሓደ ገዛእኹልክን ሓንሳብ ተፀበይኒ ሓደ ነገር ገዚእልክ ክመፅእ ብምባል ተመለሰ። ቦንጉሱ ድማ እንታይ ገዚእለይ ክመፅእ ኢላ ብሃንቆታት ዝፅበየሉ ዝነበረት ግዜ ጀላት ጥራሕ ገዚእላ ይመፅእ። ቦንጉሱ ድማ ነቲ ነገር ሸለሊላቶ ብሓንሳብ ይኻዱ። ኣብቲ ውሽጢ እቲ ፓርኪ ኣህሚን ድሮን እንዳብረረ ይዘናግዕ ኣብ ዝነበረሉ እዋን ቦንጉሱን ድማ ናበይ ከብርር ከም ዘለዎ ትሕብሮ ነበረት። ክልቲኦም ብከምዚ መልክዕ ይፃወቱ ብዝነበረሉ እዋን ኣህሚን ሃንደበት ነቲ ቀታሊ ይዕዘቦ። እቲ ሰብ ጸሊም ብጸሊም ዝተኸደነ ክኸውን ከሎ ብድሮን ይከታተሎ ብዝነበረሉ ግዜ ድማ ካብቲ ቦታ ብቁልጡፍ ይሃድም። ኣህሚን ድማ ነቲ እቲ ሰብ ሒዝዋ ዝነበረ ሞቶ ታርጋ ኣብ ካሜራ ይቐድሖ። ድሕሪዚ ናይቲ በዓል ሞቶ ኣድራሻ ንምርካብ ይምርምሩ ነበሩ። በዚ ድማ ናብቲ በዓል ሞቶ ብሽሙ ዝተመዝገበት ሰብ ምስ በጽሑ እቲ ሰብ ፈሪሑ ካብ ገዝኡ ንክኸዱ ይነግሮም። ቦንጉሱ ድማ ሓይላ ተጠቂማ ነቲ ማዕጾ ከፈተቶ። ነቲ ሰብ ኮፍ ኣቢሎም ብዛዕባ ሞቱ ይሓትዎ ብዝነበሩሉ እዋን ዕድሚ ዝተወሰነ መዓልቲ ከም ዝተሰረቀ ይነግሮም። እቲ በዓል ሞቶ ንብረቱ ስለ ዝተሰረቀ እምበር ምስቲ ገበን ዘራኽቦ ነገር ኣይነበረን። በዚ ድማ ነቲ ሰብ ነፃ ገዲፎሞ ናብ እንዳ ቦንጉሱን ድኳን ይኸዱ። ቦንጉሱን ናብ ድኳኖም ክትወስዱ ከላ ናይ ቤተሰባ ምዃኑ ይነገረቶን። ብኻልእ ድማ ኣዲኣ ንቦንጉሱን ምስ መሓዙታ ኣብኡ ኮፍ ኢላ ነበረት። ጓላ ምስ ጽቡቕ ወዲ ጠጠው ኢላ ምስ ረኣየታ ድማ ኩለን መሓዙታ ብሓንሳብ ይጥምትኦ።
ኣህሚን ናይተን ዝጥምትኦ ዝነበራ ሓድሽ ነገር ይኾኑ ምክንያቱ ቦንጉሱን ዝነገረቶ ነገር ኣይነበረን። ድሕሪዚ ክልቲኦም ካብቲ ድኳን ምስ ወፁ ኣዲኣ ጓለይ ጽቡቕን ሃፍታምን ሰብ ክትምርዖ እያ፣ ስለዚ ብዝሰሙን እዚ መርዓ ክህልው ኢላ ተዛረበት። ንምሽቱ ቦንጉሱ ናብ ገዛኣ ዝመፀትሉ መሓዝኣ ኪንግሽም ኣብ ገዛ ትጽበያ ነበረት። ንኪንግሽም ድማ ብዛዕባ ሓላፊኣ ነገረታ። ቦንጉሱን ስእሊ ናይ ሓላፊኣ ካብ ዌብሳይት ደልያ ርአየታ። ኪም ድማ ኣመና ጽቡቕን ሃፍታምን ስለ ዝኾነ ከም ገለ ጌራ ኣብ ኢዳ ክትእትው ከም ዘለዋ ነገረታ። እታ ኩሉ ግዜ ትጨቃጨቕ ናይ ቦንጉሱን ኣዲኣ ድማ ሕጂ ጽቡቕ ነበረት። ንጓላ ድማ ጽቡቕ ምርጫ ከም ዘለዋ ነጊራ ብዙሕ ግዜ ኣብ ገዛ ይትኹኒ ምስኡ ውፅእ ውፅእ ክትብለኪ ምስኡ ክትዘናግዐን ግዜ ክትሕልፍን ይደልለኹ በለታ። ቦንጉሱን ኣዲኣ ትብላ ነገር ዋላ እንተዘይገበረት ግን ንኩሉ ነገር ሕራይ እንዳበለት ሰምዓ ነበረት። እዚ ከምዚ ኢሉ ከሎ እቲ ፖሊስ ጉግዱ ናብቲ ገበን ዝተፈጸመሉ ቦታ ኸደ። ጉግዱ ካብ ኣባላት ተፈልዩ ዝመፀሉ ሓድሽ ነገር እንተሃለወ ኢሉ ነበረ። እንተኾነ ግን ወላ ሓደ ነገር ስለዘይረኸበ ነቲ ቦታ ገዲፍዎ ይኸይድ። ጉግ ካብቲ ቦታ ምስ ከደ ኣብ ዝተወሰነ ደቃይቕ ፍልሊ ሓንቲ ጓል በቲ መንገዲ ሓደ ጸሊም ክዳን ዝተኸደነ ሰብ እንዳተኸታተላ መፀት። እቲ ጸሊም ክዳን ዝተኸደነ መጀመርያ ነታ ጓል ዝቐተላ ገበነኛ እዩ። እቲ ቀታሊ ነታ ጓል ብኻራ ከትከዓ ከሎ ግን ካልእ ሰብ ኣብቲ ቦታ ስለዝመፀ ገዲፍዋ ይሃድም። ድሕሪ ደቃይቕ ድማ ፖላይስ ናብቲ ቦታ ይመፁ። ጉግ ድማ ቅድሚ ዝተወሰነ ደቃይቕ ኣብቲ ቦታ ስለዝነበረ እዚ ነገር ብድሕሪኡ ብምፍጻሙ ኣመና ሕሪቕዎ ነበረ። ኣህሚን ካብ ገዝኡ ኮይኑ ነቲ ዜና ብቲቪ ይሪኦ ነበረ። ምናልባት ድማ እቲ ቀታሊ ናብኡ ብቴሌፎን ዝድውል ሰብ ክኸውን ስለ ዝኽእል ኣመና ፈሪሑ ነበረ። ንጽባሕይቱ ፖላይስ ኣብቲ ቅትለት ዝተፈጸመሉ ቦታ ካሜራታት ተኸሉ። እታ ኣብ ዝሓለፈ ምሸት ብኻራ መጥቃዕቲ ዝበፅሓ ጓል ሕጂ እውን ብሂወት ስለ ዘላ ጉግ ኣብ ሆስፒታል ኮይኑ ክከታተላ ይንገሮ። ቦንጉሱ ድማ ኣብቲ ፈተና ዝሃረመቶ ንምሕታት ናብቲ ሆስፒታል መፀት። ቦንጉ ሕጂ እውን ኮፍ ክብል ይኽእል ኣይነበረን። ንቦንጉ ሓቲታቶ ኣብ ትወፀሉ ሰዓት ነቲ መርማሪ ጉግ ረኸበቶ። ጉግ ድማ ኣብዚ ክፍሊ ውሽጢ ምርመራ ዘድልያ ጓል ኣላ፣ ኣነሸይ ንክሳብ ዝመፅእ ጽቡቕ ጌርካ ሓልውያ ይብላ። ቦንጉሱ ድማ ጉግ ብዝነገራ መሰረት ነታ ጓል ትሕልዋ ነበረት። እንተኾነ ግን ሓደ ናይ ዶክተር ክዳን ዝገበረ ሰብ መፅዩ ሕጂ ኦፕሬሽን ስለዝገብር ቀልጢፋ ክትወፅእ ኣለዋ ኢሉ ይወስዳ። ጉግ ኣብ ዝተመለሰሉ ሰዓት እታ ጓል ኣብቲ ቦታ ስለዘይነበረት ንቦንጉሱን እንታይ ከም ዘጋጠመ ይሓታ። ቦንጉሱ ድማ ዶክተር ናብ ኦፕሬሽን ክፍሊ ሒዝዋ ከም ዝኸደ ነገረቶ። እቲ ነታ ጓል ዝከታተላ ሓቀኛ ዶክተር ድማ ናብቲ ክላስ መፀ። በዚ ድማ ኩሎም እቲ ቀታሊ ሰብ ነታ ጓል ንምቕታል ናይ ዶክተር ክዳን ተኸዲኑ ከም ዝወሰዳ ተረድኡ። ነቲ ቀታሊ ካብቲ ቦታ ቅድሚ ምኻዱ ጠጠው ከብልዎ ዋላ እንተጎየዩ ግን ወላ ሓደ ጠጠው ከየበሎ ካብቲ ቦታ ሃደመ። ቦንጉሱ ድማ ኩሉ እቲ ጌጋ ናታ ምዃኑ ስለዝተሰምዓ ንጉግ ይቕሬታ ተሓቶ። እቲ ቀታሊ ድማ ማስኬራ ገይሩ ነታ ጓል መርፊኡ ወግኣ ነበረ። ነታ ጓል ጥራሕ ዝባና ድሕሪ ምግባር ድማ ፍሽኽ በል እንዳበለ ብካሜራ ስእሊ ይስእላ። እቲ ቀታሊ ቅድሚ ሕጂ ብዙሓት ኣዋልድ ቀቲሉ እዩ። እንተኾነ ግን ናብ ገዝኡ ዘምፅኣ ጓል እዚኣ ጥራሕ ኮይና ካብ ድሕሪ ሕጂ ብዙሓት ኣዋልድ ንምምፃእ ዕላማ ነበሮ። ነዚ ዘርእና ድማ ነተን ዘምፅአን ኣዋልድ ስእለን ዝሰቕለሉ ብዙሓት ናይ ስእሊ ፍሬም ብምድላው ነበረ። ብኻልእ ድማ ጉግ ብሓለፍቱ ይውቀስ ኣሎ። ናይታ ጓል ዳግማይ ኣብቲ ኢድ ቀታሊ ምእታዋ ሙሉእ ብሙሉእ ናተጎይካ ምዃኑ ተነገሮ። ብኻልእ ኣህሚን ብተደጋጋሚ ኣዋልድ ይቐተላ ስለዝነበራ ናይ ቦንጉሱ ነገር ኣፍሪሕዎ ነበረ። ነዚ ድማ ከም መፍትሒ ብምባል ንቦንጉሱን ሓላዊ የምፀላ። ነቲ ሓላዊ ድማ ቦንጉሱን ፍሉይ ሓይሊ ዘለዋን ነቲ ትውልዲ ሽሑራዊ ሓይሊ ዝተዋህባ እታ እንኮሰብ ምዃና ይነግሮ። ብተወሳኺ ንሳብ ትኸደሉ ቦታ ኣብ ዝኾነ ይኹን እዋን ካብ ኣኽርሕቕ ከም ዘይብሉ ይነግሮ። ብድሕሪ እዚ ኣህሚን ሓደ ዓቢ ኣኼባ ንምክያድ ናብ ሓደ ቦታ ኸደ። በብቦትኡ ዘለዉ ናተሓለውቲ ድማ ንዕኡ ኸጥቅዕ ዝመፅእ ሰብ መን ምዃኑ ብዕይንቶም ይደልዩ ነበሩ። ኣህሚን ናብ ሽቓቕ ኣብ ዝኸደሉ ሰዓት ቦንጉሱ ንበይኑ ክኸይድ ከም ዘይብሉ ነገረቶ። ናይ ኣወዳት ሽቓቕ ድማ ንሳ ካብ ትኸይድ ናተሓለዉ ምስኡ ክኸይድ ነገረቶ። ኣህሚን ግን ንኣይ ወላ ሓደ ሓለዋይ የድልየኒ እዩ ነጊረካ ኣለኹ ቦንጉሱ ኣመናያ ተድለየና ካብኣ ከይትርሕቕ ኢሉ ይነግሮ።
ኣህሚን ንዝተዛሪቡ ካብቲ ሽቓቕ ምስ ወፀ ሓደ ጸሊም ብጸሊም ዝተኸደነ ናብቲ ቦታ ኣተወ። በዓል ቦንጉሱን ኣውያት ሰሚዖም ናብቲ ሽቓቕ ኣብ ዝኸዱሉ ሰዓት እቲ ሰብ ብቕልጡፍ ካብቲ ክፍሊ ሃደመ። ኣብቲ መተሓጻጸቢ ክፍሊ ድማ ናይ ቦንጉሱን ሓላዊ መጥቃዕቲ በፂሕዎ ኣብ መሬት ወዲቑ ነበረ። ድሕሪ እዚ ኣህሚንን ቦንጉሱንን ናታ ሓላዊ ናብ ሆስፒታል ኣብፅሕዎ። ቦንጉሱን ድማ ንኣህሚን እቲ ሰብ ካብኡ እንታይ ከም ዝደልን ንምንታይ ከም ዝከታተሎ ተሓቶ። ኣህሚን ድማ ብዛዕባ እቲ ዝከታተሎ ዘሎ ሰብ ወላ ሓደ ዝፈልጦ ጉዳይ ከም ዘይብሉ ይነግራ። ሓደ መዓልቲ ደው ኢሉ ፈራሪሕኒ ብድሕሪ እዚ ኣብ ዙርያይ ዘለዉ ሰባት ከጥቅዖም ጀሚሩ። እስኺ እውን ምሳይ እንተፀኒሕኪ ሓደጋ ዘለዎ ኮይኑ ይስማዓኒ፣ ስለዚ ትደልዮ መጠን ሰልኽበክሞ እዚ ስራሕ እዚ ጠጠው ኣብልዮ ይብላ። እንተኾነ ግን ቦንጉሱ ኣብ ከምዚ ዓይነት ሽግር ውሽጢ ኮይኑ ክትገድፎ ከምዘይትኽእል ነገረቶ። ነቲ ንዕኡ ዝከታተሎን ዘጥቅዖን ዘሎ ሰብ ክሳብ መወዳእታ ምስኡ ኮይና ከም ትበኣሶን ኩሉ ነገር ብሓንሳብ ኮይኖም ከም ዝስዕርዎ ነገረቶ። ኣብ ካልእ ትዕዝብትና ሃይጂ ትበሃል ጽብቕቲ ጓል ቫዮሊን እንዳተፃወተት ንዕዘብ። እዛ ጓል ካብ ጉግ ቴሌፎን ተደዊለላ ንዕኡ ንምርካብ ናብ ቤት ምግቢ ኸደት። መርማሪ ጉግን እዛ ጽብቕቲ ጓልን ፍቑራት እዮም። ጉግ ምስ ኣፍቃሪቱ ከሎ በዓል ቦንጉሱን ይድውልሉ። ንዓኣይሉ ዝቆፅሮ ጋርዲ መጥቃዕቲ ከም ዝበፅሖ ምስ ሰምዐ ጉግ ብናይ ቦንጉሱ ህይወት ክሰግእ ጀመረ። ኣህሚን ድማ ንናይ ቦንጉሱ ህይወት ስለ ዝሓሰበ ካብ ገዝኡ ንኸይትወፅእ ይነግራ። ቦንጉሱ እውን ሕጂ እውን ብሓሳቡ ተሰማምዐትን። ኣህሚን ድማ ደሞስኪ ዕፅፊ ክገብረልኪ ኣብ ገዛይ ድማ ትደልዮ ነገር ከማልአልኪ ጥራሕ ካብ ገዛይ ትውፅኢ ይብላ። ቦንጉሱ ናይ ትሰልዲ ነገር ምስ ሰምዐት ብሓሳቡ ተሰማሚዓ ኣብ ገዝኡ ንምጽናሕ ተሰማምዐት። ብሓንሳብ ክልቲኦም ድማ ናብ ገዝኡ ይኸዱ። ኣብቲ ገዛ ናይ ኣህሚን ሓደ መዓልቲ ምስ ሓደረት እቲ መርማሪ ጉግ ናብኦም ይመጽእ። ንቦንጉሱ እንዳተቋየቋ ድማ ንቤተሰብ ከይፍቀድኪ ኣብ ናይ ዘይትፈልጥዮ ወዲ ገዛ ንምንታይ ተሓድሪ ሕጂ በሊ ንኸይድ ኢሉ ይነግራ። ብኻልእ ኣህሚን ድማ በቲ ሓደ ኢዳ ብምሓዝ ካብቲ ገዛ ናብ ወላ ሓደ ከምዘይትኸይድ ይዛረብ። ኣብቲ ግዜቲ ቦንጉሱ ንጉግ ኣብዚ ገዛ ኮይና ንሰርሖ ስራሕ ስለ ዘለና እምበር ናብ ገዛይ ክኸይድ ኢላ ነገረቶ። ጉግ ድማ ዳግማይ እንዳተቋየቋ እዚ ትብሎ ዘላ ነገር ስድራ ከምዘይቅበልዎ ይነግራ። እንተዘይኣሚንኪ ከርእየኪ ብምባል ናብ ኣዲኣ ይድውል። ኣዲኣ ነቲ ዝኾነ ነገር ኣብ ሰማዓትሉ እዋን ድማ ንጉግ ዘሰንብድ ነገር ነገረቶ። በዚ ድማ በልዚ ወደይ ኣይትረብሾም፣ እንሶም ናይ ገዛ ርእሶም ግዜ የድልዮም እዩ፣ ገዲፍካዮም ውፃእ በለቶ። ብቕፅበት ድማ ናብ ቦንጉሱ ብምድዋል ጽቡቕ ነገር ኢኺ ጌርኪ ምስ ሓላፊኺ ጽቡቕ ግዜ የሕልፊ፣ እዚ ሃፍታምን ጽቡቕን ወዲ ኣብ ኢድና ኽነእትዎ ኣለና በለታ። ቦንጉሱ ናይ ኣዲኣ ሓሳብ ምስ ሰምዐት ንጉግ ብቕፅበት ካብቲ ገዛ ውፃቶ። በዚ ድማ ጉግ ሓንቲ ሰዓት ኣብ ኢደይ ኣስረላ እሞ ሓደጋ እንተበፂሕኪ በዚ ሰዓት ንዓይ ክተፍልጥኒ ትኽእሊ ኢኺ ኢሉ ይነግራ። ኣብታ ምሸቲኣ ድማ ኣህሚንን ቦንጉሱንን ጽቡቕ ግዜ የሕልፉ። ሰዓት መደቀሲኦም ምስ ኣኸለ ድማ ኣህሚን ኣብ መሬት ክድቅስ ከሎ ቦንጉሱ ድማ ኣብ ሳሎን ደቂሳ ብዛዕባ ህይወቶም ይዘራረቡ። ኣህሚን ናይ ብሓቂ ወላዲኡ ዝሰኣኑ ኣብ ግዜ ቁልዕነቱ ነበረ። ካብ ብድሕሪኡ ግን ባዕሉ ፅዒሩ ኣብዚ ዘለዎ ደረጃ ክበፅሕ ከም ዝኸኣለ ይነግራ። ብድሕሪዚ ኣህሚን ምስ ጉግ ዘለዋ ዝምድና እንታይ ምዃኑ ይሓታ። ኣብቲ ሰዓት ድማ ቦንጉሱ ምስ ጉግ ካብ ግዜ ንእስነቶም ብሓንሳብ ከም ዝተመሃሩ ነገረቶ። ንጉግ ካብ ግዜ ንእስነታ ጀሚራ ኣመናት ፎቶ እንተነበረት ግን ከምቲ ፎቶ ነጊራቶ ይትፈልጥንያ። ቦንጉሱን ብዛዕባን ብዛዕባ ጉግ ታሪክ ከይወድአትሉ ድቃስ መፂዋ ደቀሰት። ንጽባሒቱ ንግሆ ካብ ድቃሳ ምስ ተባራበረት ኣህሚን ኣብ ጎና ደቂሱ ነበረ። ቦንጉሱ ድማ ደፊኣቶ እንተይኻ ጌርካኒ ንምንታይ ምሳይ ደቂስካ ኢላ ነብሳ እንዳፈተሸት ተሓቶ። ኣህሚን ድማ ለይቲ ቁሪ ነይሩ ኣብዚ መሬት ድማ ካሕልፎ ስለዘይከኣልኩ ኢሉ ይነግራ። ናይ ቁርሲ ሰዓት ኣኺሉ ድማ ቦንጉሱን ንኣህሚን ብዙሕ ምግብታት ሰራሓትሉ። ኣብ ገዛ ውሽጢ ከምዚ ዓይነት ብዙሕ ምግቢ ካብ ዝበልዕ ነዊሕ ስለ ዝገበረ ኣመነ ይመስክና። ቀፂሉ ነቲ መርማሪ መታዓቢታ ጉግ ድማ ከም ዝፈተዎ ይነግራ። ኣህሚን ወዲ ኮይኑ ብዛዕባ ወዲ ብከምዚ ኩነታት ክዛረብ ቦንጉሱን ሓሪቓ ነቲ ጣውላ ሃሪማ ዘረቡ ጠጠው ተብሎ። ብድሕሪ እዚ ክልቲኦም እቲ መርማሪ ኣበይ ከም ዝበፅሐ ንምፅራይ ናብቲ እንዳ ፖሊስ ከዱ። በዚ ድማ ጉግ በቲ ዝተኸልዎ ናይ ሴኩሪቲ ካሜራ ይከታተሉ ከም ዘለዉ ይዛረብ። ካብታ ዝተኸሉላ መዓልቲ እቲ ቀታሊ ናብቲ ቦታ ከምዘይመፀ ነጊሩ ሓድሽ ነገር እንተሃልዩ ክነግረኩም ኢና ኢሉ የፋንዎም። ድሕሪ እዚ ክልቲኦም ነቲ ፀሓፉ ቦንግ ንምርኣይ ናብቲ ሆስፒታል ከዱ። ቦንግ ዝተሰበረ መቐመጪኡ ክሳብ ሕጂ ሓሾን።
ቦንክን ኣህሚን ኣብ ሆስፒታል ዝሰርሕ ኣዋለኒ ንሱ ንቦንክሱን እንተረኺብዋ ክቐትላዩ እንዳሃደመት ይሒሻ ኢሉ ይነግሮ። እንተኾነ ግን ቦንክሱ ካብቲ ሕክምና ቅድሚ ውፅኣ ሓውቲ ጸሓፊ ዝኾነ ቦንክስ ይረኸበቶ። በስ ድማ ፍሉይ ሓይሊ ዋላ እንተሃለወኪ ኣብ ልዕሊ ደቂ ሰባት ክትጥቀሙሉ የብልክን፣ ኣብ ልዕሊ ሓወይ ዘብፃሕኪ ሓደጋ ከቢድ ኢሉ ይቆየቋ። ቦንክሱ ድማ ኣብ ልዕሊ ሓዉ ንዘብፅሓቱ ጉድኣት ንሓዊ ቅሬታ ተሓቶ። ክልቲኦም በዚ ነገር እንዳተዘራረቡ ከለዉ እታ ጽብቕቲ ጓልን ጉግን ናብቲ ሕክምና ይመፁ። ጉግ ድማ ሃይጂንን ቦንክሱንን የላልየን። ቦንክሱን ድማ ጉግን ናይ ሃይጂን ኢዳ ኣብ ዝሓዘሉ ሰዓት ቅንኣት ይስምዓ። ሃይጂን ምርመራ ንምግባር ናብ ውሽጢ ምስ ኣተወት ቦንክሱን ኣብ ልዕሊ ጉግ ቆየቋ ጀመረት። እዛ ጓል እዚኣ መንያ ካብ መዓት ጀሚርካ ኢኻ ኸ ናይ ካልእ ጓል ኢድ መሓዝ ጀመርካ በለቶ። ኣፍቃሪቱ ምዃና ምስ ነገራ ድማ ቦንክሱን ንሃይሚን ሒዛ ካብቲ ቦታ ወፀት። ኣብ ካልእ ትዕዝብትና መምሃርቲ ቦንክሱን ዝነበሩ ተምሃሮ ቅድሚ ሕጂ ስለ ዝሃረመቶም ንኽፈዲ ይመፁ። እንተኾነ ግን ዕላምኦም ዝነበረ ከይኮነ ንኹሎም መሊሳ ቦንክሱን ኣሳቀየቶም። እቶም ቅድሚ ሕጂ ብቦንክሱን ዝተሃረሙ ሰባት ድማ ክሳብ ሕጂ ካብ ሕክምና ይወፁን። ሓላፊኦም ድማ ኣብ ካልእ ሃገር ብምንባሩ ሕጂ መፂኡ እንታይ ከም ዘጋጥሞም ይሓቶም። ኩሎም ድማ እዚ ኩሉ ነገር ዘብፅሓትሎም ሓንቲ ጓል ምዃና ይዛረቡ። እቲ ሓላፊኦም ብሓንቲ ጓል እዚ ኩሉ ወዲ ክርም ሕፍረት ምዃኑ ስለ ዝተሰምዖ ሓሪቑ ነበረ። ብኻልእ ጉግን ሃይጂንን ምሸት ተራኺቦም ቸኮላታ ይህባ። ሃይጂ ድማ ነቲ ቸኮላታ ጥዒማ እዚ ቸኮላታ ብጣዕሚ ጥዑም እዩ፣ ናትና ሂወት ድማ ከምዚ ቸኮላታ ጥዑም ክኸውን እዩ ዝደሊ ትብሎ። እዚ ከምዚ ኢሉ ከሎ ኣህሚን ድማ ንቦንክሱን ምስ ቤተሰቡ ከላልያ ይወስዳ። ኣህሚን ቅድሚ ናብ ቤተሰቡ ንቦንክሱን ምውሳዱ ንኹሎም ከም ዘይፈትዎም ነገራ። ቦንክሱን ንኹሎም ቤተሰቡ ከም ጋሻ ኮይና ኣብ ዝተዓዘበትሉ እዋን ናብ ገዛ ምስ ተመለሱ ንኹሎም ከም ዘይፈተወቶም ተዛረበት። ኣብቲ ግዜቲ ድማ ኣህሚን ናይ ቤተሰበይ ብዙሕ ጉርሻ ዝወሰድኩ ኣነየ፣ በዚ ኢና ዘይንሰማዕ እምበር ሕማቃት ኮይኖም ኣይኮኑን ኢሉ ይነግራ። ኣብ መወዳእታ ትዕዝብትና ሓንቲ ጓል ታክሲ ጠጠው ኣቢላ ናብ ውሽጢ ኣተወት። እቲ ኣውቲስታ ድማ ንሳ ናብ ዝበለቶ ቦታ ይኸይድ ነበረ። እንተኾነ ግን እታ ጓል ዝኣተወቶ መኪና ናይ ተቐታሊ መኪና እዩ። ካብኡ ክትሃድም ኣብ ዝፈተነትሉ ድማ ክኾነላ ብዘይምኽኣሉ ኣብ ኢድ ተቐታሊ ኣተወት። ቦንክሱን ድማ ኣብቲ ከባቢ ብምንባራ ናይታ ጓል ኣውያት ሰምዐት። በስ ድማ ቦንክሱን ናብቲ ቦታ ከይዳ ነገራት ተጻርብ ዝነበረትሉ እዋን ትዕዝብትና ንውድእ። ሽትዋት ተኸታተልቲ መደብና ዝቕፅል ናይዛ ፊልም ክፋል ኣብ ዝቕፅል መደብና ክነቕርበልኩም ኢና። ነዛ ፊልም ተፈቲኹማ ቪድዮ ላይክ ሼር ብምግባር ዘለኩም ሓሳብ ይኹን ነቐፌታ ኣብ ኮመንት ሴክሽን ኣቕምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።